ሰብኣይ ኣደይ ካብ ሓፍተይ ፈልዩ ዓሚጽኒ። ኣደይ ብንእስነታ እንከላ ኣዝያ ውዕይቲ ከም ዝነበረት፣ ንባባ ኣዲኡ ንዓና ድማ ዓባይና እያ የዕሊላትና። ዓባየይ ቅድሚ 6 ዓመት ጓል 15 ዓመት እንከለኹ እያ ካብ ጎንና ካብዛ ዓለም ብሞት ተፈልያትና። ዓባየይ ልዕሊ ወላዲትና እያ ትሕንቅቐናን ትከናኸነናን ነይራ። እቲ ክትሕንቅቐናን ክትከናኸነናን ዝገበራ ምኽንያት ድማ ባባየይ ሓደ ወዳ ብምዃኑ እዩ። ንዓና ምስ ወለደ፣ ሳልሳይ ይኹን ራብዓይ ከይወለደ፣ ንሕና ደቂ 10 ዓመት ምስ ኮንና ቀታሊኡ ዘይፍለጥ ኣብ ቤት ትምህርቲ እንከለና ኣብ ማእከል ገዛና ሞይቱ ተረኺቡ። ሞት ባባየ እምብዛ ሓያል እዩ ነይሩ። ድሕሪ ባባ ምማቱ ትምህርቲ ንፉዓት ዝነበርና ክንሓምቕ ጀሚርና። ዓባየይ እዛ ፈቃር ኣደ እዚ ኩሉ ነገር ጸይራ፣ ደቂ ወደይ ሓዴኽን የማናይ ዓይነይ፣ ሓዴኽን ድማ ጸጋማይ ዓይነይ ኢኽን። ወደይ ንዓኽን በራውር እትመስላ ደቂ ገዲፍለይ ብምኻዱ ንእግዚኣብሔር ብዙሕ ምስጋናየ ዘመስግኖ። ንዓኽን ርእየ ወደይ ኣይሞትኳን እየ ዝብል። እቲ ምንታይሲ ሓደ ብሓዲኡ ሓድጊ ዝኾኖ ከይወለደ እንተዝመውት እዩ ንዓይ ክልተ ሞት ዝኾነኒ። ሕጂ ግን ንዓኽን ርእየ ሞት ወደይ ረሲዐ እየ። በቃ ብህይወት ከም ዘሎ እየ ዝኣምን እናበለት ብናፍቖት ባባ ክንበኪ ክሳብ ንደሊ ኣዕልል ትጸንሓና እሞ፣ ኩነታትና ሪኣ ኸኣ ዘስሕቐና ጽንጽዋይ ናይ ኣቦይ ገብረሃና እናነገረት ከኣ ነቲ ናይ ባባ ዕላል ኣረሲዓ ክርትም ኢልና ከም ንስሕቕ ትገብረና ነይራ። ዓባየይ ሽኮር ንሳ ብህይወት እንተትህሉ እኮ እዚ ኩሉ ሕጂ ኮይንናዮ ዘለና፣ ረኺብናዮ ዘለና ኣይምረኸብናዮን። ማማየይ ንምውላድ ደኣ እያ ወሊዳትና እምበር፣ ከምቲ ዓባየይ ዝበለትና ግና እቲ ናይ ንእስነታ ዝነበረ ዋዒ ኣይገደፋን። ክንድኣ እንኸውን ኣዋልድ ወሊዳ ክንሳ ኣብ ክንዲ ንዓና ኣብ ሕማቕ ከይንወድቕ ውራይና ትገብር፣ ንሳ ንባዕላ ኣብ ሕማቕ ወዲቓ ንዓና ረሲዓትና እያ እንተበልና ዘይከሓድ ሓቂ እዩ። ማማየይ ድሕሪ ባባየ ምማቱ ዓባየይ ብህይወት ስለ ዝነበረት 5 ዓመት ምሉእ ዓቕሊ ገይራ ነይራ። ዓባየይ ምስ ሞተት ግን ዓቕሊ ስኢና፣ ኣይደንጉየትን ኣብ ልዕሌና ሓደ ቅንጣብ ክብሪ ዘይብሉ ሰብኣይ ኣምጺኣ ኣብቲ ገዛ ባባየ ኮፍ ኣቢላትና። ሰብኣይ ኣዴና ግርማይ ዝበሃል ከመይ ዓይነት ጨካን ፍጥረት እዩ። ምስ ሰሊና ሓፍተይ ኩሉ ግዜ ኢና ንግረም። ማማየ እንታይ ኣሪኣትሉ ሰብኣያ ንኽኸውን መሪጻቶ ብምባል እውን ወትሩ እዩ ዘተሓሳስበና ነይሩ። የፍቅራ ስለ ዝኾነ ከይንብል ናይ ፍቕሪ ምልክት ሓንቲ መዓልቲ ርኢናሉ ኣይንፈልጥን። ዘፍቅረካ ሰብ ይሓልየልካ እምበር ኣይጎድኣካን እዩ። ዘፍቅረካ ሰብ የኽብረካ እምበር ኣየሕስረካን እዩ። ግርማይ ግን ንማማየ ኩሉ ግዜ ከም ሓንቲ ሕስርቲ ርእይዋ ከሕስራ እምበር ከኽብራ ርኢና ኣይንፈልጥን። እዝን ወዲ ከምዝን እዩ ድማ ምስ ሰሊና ሓፍተይ ዘተሓሳስበና ነይሩ። ምስ ሰሊና ክልቴና ኣሕዋት ቅጭ ይመጻና ስለ ዝነበረ፣ ዝኣዘዘና ትእዛዝ ኣይንእዘዞን ኢና፣ ዝተዛረበና ዘረባ እውን ኣይንሰምዖን ኢና። ግርማይ ድማ ደሓን ሓደ መዓልቲ ብኣፍንጫኽን ክትእዘዛንን ክትሰምዓንን ኢኽን ኢሉ ኣብ ቅድሚ ማማየ ይፍክረልና እሞ፣ ማማየ ድማ ኣታ ግርማይ ሸለል እንዶ በለን፣ ቆልዑ ስለ ዝኾና እየን እኮ ክትብሎ እንከላ፣ ግርማይ እንዳንጸርጸረ ኣቲ እንታይ ክትብሊ ዘለኺ? ቆልዑ ኮይነን ዲኺ ዝበልኪ? ክንዳኺ ኮይነንሲ ቆልዑ ኮይነን ኢልኪ ተመኽኒለን ኣለኺ? ኣብ ክንዲ ኣቦኽን እዩ ዝበለክን ስምዕኦ፣ ዝኣዘዘክን እውን ተኣዘዝኦ ምባልሲ ብቆልዑ እየን ኢልኪ ትሽፍንለን ኣለኺ? እሞ እዚአን ደኣ ኣይሓቀን እንድየን ብዓይኒ ጽልኢ ክጥምታኒ? እናበለ ንማማ ብጸርፊ ከዋርዳ ከሎ ኣነ ብትዕግስቲ ስቕ ኢለ እየ ዝሰምዖ ነይረ። ሰሊና ሓፍተይ ግን ዓቕላ ጸንቂቓ፣ ኣንቲ ሪማ ሓፍተይ፣ ክሳብ እንታይ ንኸውን ኢና ንጽበ ዘለና? ንበዓል ሓወቦይ ሰምረ እንዶ ንንገሮም፣ ወይ ምሳኹም ክንነብር ፍቐዱልና፣ ወይ ከኣ ንግርማይ ካብ ገዛና ኣውጹልና ንበሎም ኢላ ክልቲኦም ማማን ግርማይን ከይሰምዕዋ ንዓይ ንበይነይ ብትሑት ድምጺ ሕሹኽ ኢላ ተዛረበትኒ። ኣነ ድማ ልቢ ዕብየ ሶላ ሓፍተይ፣ እዚ ዝበልክዮ ኩሉ ቅኑዕ እዩ ዘሎ። እንተኾነ ግን ከምቲ ትብልዮ ዘለኺ እንተ ጌርና ንምንታይ ኣብ መንጎ ሓዳር ትኣትዋ ተባሂልና ንሕና ኢና ንውቀስ። ደሓር ከኣ ግርማይ እኮ ወላ ሓንቲ ጌጋ የብሉን። እቲ ጌጋ ኣብ ኣዴና እዩ ዘሎ። ምኽንያቱ ማማ ምስ ልባ ዘላ ኣይመስለንን። ንዓና መሬት ከም ዑንቂ ክጸባ ዒሕ ፍንጭሕ ኢላ ዝወለደትና ደቃ ከበር ዘይገበረትልና፣ ግርማይ እውን እዚ ኩሉ እንዳፍኮሳ ከተቀባጥረለያ ትውዕል ዘላ ብምባል ንሶላ ሓፍተይ ምስ ተዛረብክዋ፣ ሶላ ሓፍተይ እውን ካባይ ንላዕሊ ሓያል ስለ ዝነበረት ቀልጢፋ እያ ተረዲኣትኒ። እወ ሓቅኺ ኣለኺ፣ ንሱ ደኣ ሪም ሓፍተይ። እሞ እንታይ ኢና ደኣ ንገብሮ ብምባል ንገብሮ ጨኒቕና ብሰብኣይ ኣዴና እንዳተቐጻዕና ብዙሕ ግዜ ድሕሪ ምሕላፍና፣ ማማ ናብ እንዳ ዓሎ ኣቦኣ በጺሓ ክመጽእ ኢላ ቀትሪ ምስ ግርማይ ገዲፋትና ኸይዳ። ኣብኡ ምስ ከደት ስራሕ ድያ ክትሰርሕ ወላስ ክትዕልል እያ ኣብቲ እንዳ ዓሎ ኣቦኣ እንከላ ሰዓት ሕላፍ ኮይኑ። ንሕና ድማ ክትመጻና እያ ኢልና ምሉእ ምሸት ክንጽበያ ኣምሲና። ድሕሪ ክንደይ ግን ምጽባይ ረብሪብና ንግርማይ ደውለላ እባ ንማማ ከይመጸት እኮ ሰዓት 11 ኮይኑ ምስ በልናዮ ግርማይ ቴሌፎኑ ካብ ጅቡ ኣውጺኡ ደዊሉላ። ማማ መሲዩ እንድዩ፣ በቃ ኣነ ሓዲረ ንግሆ ክመጽእ ንስኹም ደቅሱ ኢላቶ። ግርማይ እንታይ ከም ዝሓሰበ ፍሽኽ ፍሽኽ እንዳበለ ሕራይ ኢልዋ የዒንቱ ናባና ኣቢሉ። ንኽልቴና ንዓይን ንሶላ ሓፍተይን ካብ እግርና ክሳብ ርእስና እንዳጠመተ ኣዴኽን መሲኒ እሞ ክሓድር እየ ኢላ ኢሉ ምስ ነገረና ብዙሕ ኣይተገደስናን። ኣሻቒሉና ዝነበረ ሰዓት ስለ ዝሓለፈ ክትመጽእ ክትብል ኣብ መንገዲ ዝኾነ ከየጋጥማ እዩ ኣሻቒሉና ነይሩ። ሓዲረ እየ ምስ በለትና ግን ልብና ዓሪፍልና። ንግርማይ ደሓን ሕደር በል ኢልናዮ ምስ ሶላ ሓፍተይ ተተሓሒዝና ናብ መደቀሲና ሓሊፍና ደቂስና። ንግርማይ ድማ ኣብ ሳሎን ኮፍ ኢሉ ቲቪ እናረኣየ ገዲፍናዮ። ምስ ሶላ ሓፍተይ ክዳን ለይቲ መሊስና ኣብ መደቀሲና ደይብና ቀስ ኢልና ዕላል ጀሚርና። ድሕሪ ዝተወሰነ ደቓይቕ ግርማይ ኣርማድዮ ክኸፍት ፍንጃል ናይ ቡን ወዲቕዎ ድምጺ ምስ ገበረ ሰንቢድና ካብ መደቀሲና ወሪድና እንዳጎየና ክንሪኦ ምስ መጻና ግርማይ ካብቲ ኣርማድዮ ኣረቂ ኣውጺኡ ለይቲ ምድሪ ክሰቲ ጀሚሩ። እንታይ ደኣ ለይቲ ምድሪ ኣረቂ ትሰቲ? ደሓን ዲኻ ኢልና ምስ ሓተትናዮ ግርማይ ደሓን እየ፣ ሰዓል ክትሕዘኒ ደልያ ንፈውሲ ኢለ እየ ዝሰቲ ዘለኹ በለና። ኣሰታትይኡ ግን ናይ ደሓን ኣይነበረን። ንሕና ብደውና ጥራይ ሰለስተ ፍንጃል ቀዲሑ ሻት ሻት ኢሉ ሰትይዎ። የዒንቱ ተኺሉ ኪዳ ደቅሳ ብምባል ብዘፍርሕ ድምጺ ምስ ገንሓና ምስ ሓፍተይ እንዳጎየና ኣብ መደቀሲና ኣቲና ደቀስና። ኩነታቱ ስለ ዘይተበራሃና ሰዓት ሙሉእ ሰኺሩ ከይሃርመና ፈሪሕና ድቃስ እውን ኣቢና። ወሪሕሪሕ ክንብል ኣምሲና። ድሕሪ ሰዓት ግን በዚ መጺኡ ዘይበልናዮ ከቢድ ድቃስ መጺኡ ጸቒጥና ደቂስና። እታ ንድቅሰላ መደቀሲ ንበይንና ክፍሊ ተባሂላ እያ ተፈልያ እምበር ማዕጾ ኣይተሰርሓን ነይሩ። ግርማይ እቲ ሻት ሻት ዝሰትዮ ዝነበረ ኣረቂ ሰሪሕሉ ብስኽራን ነብሱ ምቁጽጻር ክሳብ ዝስእን እዩ ኮይኑ። ናብታ መደቀሲና ኣትዩ ንዓይ ካብ ሶሊ ሓፍተይ ፈልዩ ኣፈይ ዓቢሱ እናጎተተ ናብቲ ናይ ማማን ናቱን መደቀሲ ዓራት ወሲዱ ብሓይሊ ምስ ድንግልናይ እንከለኹ ንኽዕምጸኒ ክዳነይ ከውጻለይ ጀሚሩ። ኣነ በጃኻ ግደፈኒ፣ ድንግል እየ እኮ ዘለኹ ኢለ እናለመንክዎ ብሓይሊ ዓሚጹኒ። ብቓንዛ እናተሰሓግኩ ሓፍተይ ኣይትሰምዓኒ፣ ግርማይ እውን ኣይግድሶ። ኣነ ቃንዛ በርቲዕኒ፣ ግርማይ በጃኻ፣ ኣታ በጃኻ ኢለ እናለመንክዎ እቲ መስተ ድዩ ክንድኡ ክጭክን ገይርዎ ኣይተረድኣንን። ምዃን መስተ ከይሰተየ እውን እኮ ዘይጨካን እዩ ነይሩ። ዓቕሊ ጽበት እው ኢለ ረዳኢ ከይጽውዕ እውን ኣፈይ ዓቢሱ ምስትንፋስ ከም ዝስእን ዓቕለይ ክሳብ ዝጸበኒ ዓቢሱኒ። ድሕሪ እዚ ዓመጽ ንማማ ይኹን ንሶላ ሓፍተይ ከም ዝዓመጸኒ እንተ ደኣ ነጊረየን ክቐትለኒ ምዃኑ ኣትሪሩ ነጊሩኒ። ኣነ ንማማ ይኹን ንሶላ ሓፍተይ ከይነግረን ዝኸልከለኒ ነገር ክቐትለኪ እየ ስለ ዝበለኒ ኣይኮንኩን። መፈራርሒ ክኾኖ ኢሉ ጥራሕ ነብሰይ እንከለኹ ብሓይሊ ብዙሕ ስእልታት ስኢሉኒ። ኣብ መወዳእትኡ ሓንቲ ኢልኪ ብጩቕ ምስ ትብሊ እዚ ትርእዮ ዘለኺ ስእልታት ናብ ማሕበራዊ ሜዳ ዘርጊሐ ህይወትኪ ከበላሽዎ እየ ኢሉ ነብሰ ስጋይ ክሳብ ዝውድእ ከሳቕየኒ ጀሚሩ። ኣነ ምስ ሓፍተይ ኩሉ ግዜ ይስሕቕን ይጻወትን ዝነበርኩ ሰሓቐይ ጠፊኡ ብስቕታ ተሸሚመ። ብውሽጠይ እውን ሓሪረ። ማማ ትኹን ሶላ ሓፍተይ ሪመይ እንታይ ኢኺ ኾንኪ? ንገርና እንዶ እንታይ እዩ ክንድዚ ዘሕስበኪ ዘሎ? ጸገምኪ ንገርና እሞ ብውዕዩ ክንፈትሖ ብምባል ደጋጊመን ይሓታኒ። ኣነ ግን ብዘይተሓዝ ተታሒዘ ካብ ገዛ ከይወጻኹ 3 ወርሒ ምሉእ ገጽ እዚ ጨካን ግርማይ እናረኣኹ ገጸይ ብጽቡቑ ማዳ ተሰሊሙ። 3 ወርሒ ከም 3 መዓልቲ ኣሕሊፈየን። ሶላ ሓፍተይን ማማን ብኣይ ተጨኒቐን ዝገብርኦ ጠፊእወን ጸገምኪ ንገርና ኢለን እውን ተመኒወን። ድሕሪ ክንደይ ርእሰይ ብኸቢድ ሓሚመ ግድን ሕክምና ክንከይድ ኣለና ኢለን ማማን ሶላ ሓፍተይን ሒዘናኒ ናብ ሕክምና ምስ ከድና ዶክተር ሙሉእ ምርመራ ገይሩ ምስ ወድአ ኣብ ቅድሚ ማማን ኣብ ቅድሚ ሶላ ሓፍተይን ሰይቲ ሰብኣይኺ ሓቀይ ኢሉኒ። ኣነ ኖኖ ኢለ ከይመለስኩሉ ቀዲማ ማማያ ኣይኮነትን ብምባል መሊሳትሉ። ወይ ኣነ ብጭንቀትን ብጓህን ወርሓዊ ጽግያተይ ከየስተውዓልኩሉ ካብ ዘይመጸኒ 3 ወርሑ ከም ዘሕለፈ ድሕሪ ቃላት ናይ ዶክተር እየ ዘኪረዮ። ዶክተር እሞ ጓልኪ ናይ 3 ወርሒ ጥንሲ ኣለዋ፣ ክሳብ ሕጂ ኣበይ ጸኒሕኽን ብምባል ንማማ ሓቲትዋ። ማማን ሶላ ሓፍተይን ሕንቅል ሕንቅሊተይ እዩ ኮይንወን። ምኽንያቱ ኣነ ካብ ገዛይ ወጽየ ሓዲረ ዝበሃል ኣይፈልጥን እየ። ኩሉ ግዜ ኣብ ዝሃለኽዎ ሶላ ሓፍተይ ምሳይ ኣላ። ክልቲኤን ማማን ሶላ ሓፍተይን ናባይ እናጠመታ ሪም ከመይ ከመይ እዩ ዘረባ ምስ በላኒ ንብዓት ስዒሩኒ። ኩሉ እቲ ዘጋጠመኒ ክነግረን ወሲነ። ማማ እዚ ክመጻኒ ኢለ ኣይሓሰብኩን። ትዝክርዮ እንዲኺ ኣብ እንዳ ዓባየይ ከድኪ ድሕሪኡ መሲኒ እዩ እሞ ሓዲረ እየ ኢልኪ ዝሓደርኩሉ በልክዋ እሞ ማማ ዘኪራቶ እወ ብምባል ምስ መለሰትለይ እሞ ሽዑ ግርማይ መስተ ሰትዩ ብሓይሊ ሶላ ሓፍተይ ደቂሳ እንከላ ካብኣ ፈልዩ ዓሚጽኒ። ጥራሕ ነብሰይ እንከለኹ እውን ስእልታት ስኢሉኒ። ከም ዝዓመጸኒ ንዝኾነ ሰብ እንተተዛሪበ ኸኣ ክቐትለኒ ምዃኑ እቲ ስእልታት እውን ናብ ሚድያ ሸር ክገብሮ ከም ዝኾነ ኣፈራሪሑኒ። ኣነ ኸኣ ፈሪሐ እዚ ኩሉ እንታይ ኢኺ ኮንኪ ኢልክን እናሓተትክናኒ ወላ ሓንቲ ኣይኮንኩን እናበልኩ ክሳብ ሕጂ ብምስጢር ሒዘዮ ጸኒሐ ምስ በልክዋ ማማ ኩሉ እቲ ትገብሮ ዝነበረት ተረዲእዋ እዋይ ደቀይ ብምባል ብጣዕሳ ክትበኪ ጀሚራ። ንዶክተር እውን እቲ ጥንሲ ክስደድ ይኽእል ድዩ ኢልና ምስ ሓተትናዮ ኣይክእልን እዩ፣ ኦሮማይ ካብ ደም ናብ ስጋ ስለ ዝተቐየረ ኣብ ነብስኺ ጉድኣት ከምጻልኪ እዩ። እዚ ጥንስኺ ክውለድ እምበር ወላ ሓንቲ ክንገብሮ ኣይንኽእልን ኢና። በዚ ሕክምናና መሰረት ኢሉ ክወልዶ ጥራይ ከም ዘለኒ ምስ ነገረኒ ማማየ ብጣዕሳን ብጓህን መዓንጣ ከብዳ ሕርር ኢላ። ንገዛ ከይኣተና ብሕክምና ጌርና ናብ እንዳ ፖሊስ ብምኻድ ኩሉ እቲ ዘጋጠመኒ ነጊራቶም። ምስቶም ፖላይስ ተተሓሒዝና ናብ ገዛና ኸድና። ግርማይ ኣብ ሳሎን ኣራጢጡ ቲቪ ክርኢ ጸኒሑና። ፖሊስ ምስ ረኣየ ብስንባደ በርደግ ኢሉ። እቶም ፖሊስ ድማ ክልተ ኣእዳዉ ንድሕሪት ጠውዮም ፌሮ ኣእትዮም ናብ ቤት ማእሰርቲ ወሲዶሞ። ኣነ ድማ ብዘይ ፍታወይ ጸገመይ ሰኣን ብውዕዩ ድፍር ኢለ ምዝራበይ ፍረ ብርኩ ኣብ ማህጸነይ ተሰኪመ ተሪፈ። መደምደምታ ዛንታና ነብሰይ ጎዲኤ ንሓፍተይን ንወላዲተይን ድማ ኣሕዚነየን። ጸገማትካ ብኣግኡ ዘይምዝራብ ዝገደደ ሽግር እዩ ዘምጻልካ። ተፈጸመ። ጸሓፊ ፊሊ ወዲ ባርጁ፣ ተራኺ ጴጥሮስ በየነ።